ላዕልና እንምርታለን ማለት ተዋና ነገር ካብ ስተወለዱ ህፃናት ማለት ነው ካብ ዘይተፈለጠ ነገር ምንጎ ያው በንጽህነት ሐሊና ምሪትና ካፍቲ ጠጥነት ትትክብደት ካዚ ነጻ ኮይነም ንከዓብዩ ያው ንባዕልና ከም ንቁርጡማት ገለ ብርክና ስልጠና መጀመሪያ ክትመፅተለ ሓደ ካልኣይ ደሞ መፅኡ ባዕለ ስልጢና እዩ ኤርምያስና ካብ ካሊእ ሃፍታይ መፅኦም ስልጢኖምና እዮም እንደገና ሳስያ ስልጢና ሓጅራ ዓይና ኢና ፅቡቅ ያው ኦይልዊል ማሽን ክንሰርሕ ተለና ብዋናነት ምስ ጂአይዜድ ሄልቤታስ እና ምስ ታምባ ተሰማሚዒና ሰሪሕና እስካ ሕዚ ተሰርሑ ኣክቸዋሊ ናብ 250 ፒስስ እዮም ተመሪቶም ዘለዉ ወይ ድማ በብገዝኡ ሓደ ገባር ሓንቲ ናይ ዘይት ምፅቡቅ ማሽን ተጠቒሙ ሓደ ተሰልፍል ካብ ጀመርቱ መፀት ንኣኸመይ ገና ንሰርሓ ልብል ዲትሬይን ድሮዊንግ ሰሪሕና እዮ ኢንጂነራት ኣለዉ ነዚ ድሮዊንግ ሰርሐ ኢንጂነር ሃፍታይ ይበሃል ፊልድ ኣብ ከባቢ 400 ዝኾኑ ገባራት ተሰልጢና ኣብ ክልተ ወረዳታት እና ኣብ ብዙሓት ቁሸታት እዩ ነይሩ እቲ ገባር ብጣዕሚ ተቐቢሉና ፅቡቅ ፊድባክ እኒሄዎ ፈትይዎ ዚ ማሽን ብጣዕሚ ግን ኣብኡ ፅቡቅ ዝረእኽዎ ነገር ዝተዓዘብዎ ነገር ግን ካብቶም ኣወዳት ተነጓላት ብጣዕሚ ኢንትረስትድ ነይረን እዎ ስራሕቲ ዳርጋ ኣብ 4ዕትያን ጣብያ ፅቡቅ እዩ ዝኸድ ዘለ 30 ተጠቀምቲ እዮም ዘለና ሓንቲ ጉጅለ ማለት እዩ ተባዕተይ 15 ኣነስተይ 15 በቢጉጅልኦ ማለት እዩ ኣቦ እምበር ምክትል ኣቦ እምበር ገንዘብ ተሓዚ ሒሳብ ሽም ዝበሃሉ ሓሙሽተ ኣማርሓቁን ኣሎም ኢና መን ይሰርሕ መን ይሰርሕ ናወል ግን ባዕሎም እቶም ጉጅለ እዮም ዝፈልይዎም ድሕሪኡ ሕጊ ኣለዎም ስሪት ኣለዎም ናቦሊኦም ዘመሓድርዎ ማለት እዩ ሕዚ እታ ዘይቲ ናብ ሕድሕድ ገዛ እናዘርና ዲናስ ወይ ኮፎ ቢልና ኢና ኢና ሽዑ ወሲድና ኣይትንቀሳቀሲን ኢና ኢልና ዓይነ ንቀሳቀሳ ናብታ ፈሪማ ዘውፀታሳ ሓደ ሰብ ወይ ምብህባስ ዘይክእል ተኮይኑ ዘይፈልጦት ማይ ዓቐኑ ወይ ከመ እዩ ከድኩም ኣርእና ንክትልዋ መፈለለኩም ኢሎሞም እዮም ሽዒቱ ዝሮ ዝሮ ግን ህንስተከኣለ ግን ካብታ ዘላቶም ግራት ካብታ ዘላቶም ግራት ንእሽተይ ኣብኣ ናይ ኒህጉ ናይ ሱፍ ናይ ሰሊጥ ክዘርእና ሙሉእ ምርዳእ ገርና ሕዚ እውን ዘሪኦም ኣለዎ ማለት እዩ ዘሪኦም ኣለዉ ከንቲ ሓራስ መረቶም ይፀባለ ካብኡ ናብ ምንታይ እዮም መብዛሕትኦም ዘርእዎ ናብ ዕፉን ናብ ብጠቕላላ ካብቲ መምሃር ሓገዝ ተባሂሉ ዝተሃብናየና ካብቲ ገዚእና ዘቕረብናዮ ካብቲ ገዚእና ዘቕረብናዮ 22 ነጥቢ 5 እዩ ካብቲ መምሃር ሓገዝ ተባሂሉ ዝሓገዘና ጂኣዝየ ደሞ 62 ነጥቢ 5 እዩ ረኺብናሉ ካብ 250 ጠቕላላ ቶታል 85 ሊትሮ ረኺብናሉ ኢና ቅድሙን ድሕሩን ማለት እዩ እዛይ ናይ ዓሸራ ውፅኢት እያ ናይ ዓሸራ ውፅኢት ንቀልብ ክፍቲ እያ ንጥቀመላ ንስ ናይ ሰሊጥ ተኮይኑ ንብስኩት ገለኢና ንውዕሎ ያው ናይ ንህጉ ናይ ሱፍ ግን ንቀልብ ክፍቲ ኣድረቀቢና ንሸንጨው ንስኒስና ንቀልብ ክፍቲ ንውዕላ ንስ ናይቲ ዘይቲ ውፅኢት እቲ ናይ ዓዳጋ ዘይትን ናይ ዓዲ ዘይትን ትነቃፅርተለ ምስ ኣካላዊ ጥዕናካ ተነቃፅርተለካ ወረድ ብሰይረኸኸቢ ናይ ዓዲ ዘይቲ ውፅኢታዊ ጥዑ ከምዝኮይና ትናርእና ማለት እዩ ዋላ ብሑር ትሪኦ ተለካ እውን ኣይረኻኸቢ እዚ በሊዕኻ ምንም ትኾን ነገር የለ ኣብቲ ጨጎራይ ሞትከ በሊዕየ ገለ ዝብል ንበረሰብ ናይ ንህጉዩ ዘይቲ ስክብልዕልና ምሳብላዕናዮ ዋይዋ ኣታ ከምዚ ነለ ነገር ተሊኩም ዝሽጡልና ንዝብል ኢና እውን በፂሕና ማለት እዩ እና ካብኡ እዚ ካብ ስልጥንና ከለዉ ክጅምር ከለና ከምዚ ገርና ክንሰሪሕና ዝብል እቅድ የነበረናይ ብጣዕሚ ኸቢድና ነይሩ ንስራሕ ጠጉብካ ንድሕር ኣትኻየ ግን ትልወጥ እምበሪ ዘይትመውት ምዃንካ ሕዚ ኢና ርእና እዩ ምክንያቱ